ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። መደቡ ከምቲ ልሙድ ቀዳም ቀዳም ብክልቲኦም ዕላውያን ቋንቋታትና ትግርኛን ዓረብን ካብ ሰዓት 1 ክሳብ ሰዓት 2 ከዓ መደቡ እንሆ ይጅምር። ክቡራን ተኸታተልቲ መደብና እምበኣረይ፣ ሎሚ ቀዳም ዕለት 26 ሕዳር 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እንሆ ክንፍኑ ጀሚርና። ምስ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ቀጺሉ ከዓ ኣገደስቲ ዜማታት ምስቲ ህልው ኩነታት ዝተሰነዩ ክህልዉና እዮም። ቀጺልና እውን ኣገዳሲ ርእሰ ኣንቀጽ ማለት መሰልን ግቡእን ናይ ሓደ ቅርሺ ክልተ ገጻት ዘይፈላለያ እየን ትብል ኣገዳሲ ኣርእስቲ ከነንብብ ክንፍትን ኢና። ብቐጻልነት እምበኣረይ፣ ከምቲ ዝበልናኩም ዘለኩም ርእይቶ፣ ሓበሬታ ከምኡውን ዝኾነ ይኹን ነገር ህዝባዊ መግለጺ ምስ ትድለ ብዝተኻለ መጠን ሓሙስ ናባና ክበጽሕ ብድሮ ኸዓ ንጠልብ። እሱ ኸዓ ብቴሌፎን ቁጽሪ 0762259664 ወይ ከዓ 0766236936 ምድዋል ወይ ከማን ብኢሜይል ድምፂ ሓርነት ጊሜይል ጽሒፍኩም ክትሕብሩና ትኽእሉ። ቀጥታ ክሰምዑና ምስ ትደልዩ ኸዓ ናይ ስቱድዮና ቁጽሪ ስልኪ 031261090 ኮይኑ ካብ ውሽጢ ሃገረ ሽወደን፣ ካብ ወጻኢ ኸዓ 004631261090 ክትድውሉ ትኽእሉ። ቀጥታ ክሰምዑና ምስ ትደልዩ ፈነዋና ኸዓ www.radio88.nu ጠዊቕኩም ብኢንተርነት ኣብ ዝኾነ ኩርናዕ ዓለም ኮይንኩም ክትሰምዑና ትኽእሉ። ብምቕጻል ክሳብ መደምደምታ መደብና ምሳና ክትጸንሑ እናዓደምና ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ኣቕረብቱን ኣዳለውትን ፀሃይ ቀለታን ማሕሙድ እስማዒል ኢና። ሰናይ ምክትታል ይግበረልና ንብል። ኣርእስተ ዜና ዕለት 26 ሕዳር 2016 ዓመተ ምህረት ፈረንጂ። ናይ ሓዘን መግለጺ ብመስዋእቲ ገዲም ሓርበኛ ኣሕመድ ሰይራ። መራሕ መንግስቲ ኩባ ን50 ዓመት ዝመርሐ ሰውራ ተጋዳላይ ፊደል ካስትሮ ኣብ 90 ዓመቱ ሞይቱ። ጀርመን ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፎርትን ከባቢኣን ስሩዕ ወርሓዊ ኣኼባ ኣሰላሲሉ። ጂነቭ ስዊዘርላንድ፣ ኣብ ሃገረ ስዊዘርላንድ ዝዓበዩ ኤርትራውያን ማሕበር ምትሕግጋዝ መስሪቶም ዕዉት ጉባኤ ኣካይዶም። ሓደ መንእሰይ ኤርትራዊ ካብ ዓዲ ጣልያን ንጀርመን ክሰግር ብባቡር ከም ዝሞተ ተፈሊጡ። ከምኡ እውን ኩነታት ሃገርና መሊሱ ይኽፋእ ኣሎ። ሕጂ እውን ስርዓት ህግደፍ ንዝኾነ ኤርትራዊ ዝገይሽ 500 ናቕፋ ሒዙ ንኣየርፖርት ካብኡ ዝበዝሕ ከም ዘየፍቅድ ሓቢሩ። እንደገና መላኽ ስርዓት ህግደፍ እቲ ጫት ኣብ ሰሜናዊ ባሕሪ ዝበቁል ዝነበረ ብዕሊ ዓብዪ ምእቶት ናይ ገንዘብ ገይሩ ይሸጦ ከም ዘሎ ንየመን ጅቡትን ተፈሊጡ። ናይ መወዳእታ ዜናና ሃገር ኤርትራ እዩ ማለት እዩ። ኣሜሪካን ፈረንሳን ሕጂ እውን እንተኾነ ጥሙር ሓይሊ ኣብ ቀርኒ ኣፍሪቃ ወተሃደራዊ ትካላተን ኣሳስያ ከም ዘለዋ ተፈሊጡ ዝብሉ ክኾኑ እዮም። ገዲም ዘይሕለል ተጋዳላይ ኣሕመድ እስማዒል እብራሂም ኣሕመድ ሰይራ ብቐዳም ዕለት 19 ሕዳር 2016 ኣብ ካርቱም ሃገረ ሱዳን ብዝነበሮ ሕማም ምስውኡ ተፈሊጡ። በዚ መሪር ሓዘን እዚ ብምርኳስ ከኣ ሰልፊ ዲሞክራሲ ህዝቢ ኤርትራ ኣቦ ወንበር ብጻይ መንግስተኣብ ኣስመሮም ዝኽተል ናይ ሓዘን መግለጺ ልኢኹ። ገዲምን ዘይሕለል ተጋዳላይ ኣሕመድ እስማዒል እብራሂም ኣሕመድ ሰይራ ብቐዳም 19 ሕዳር 2016 ኣብ ከተማ ካርቱም ሱዳን ብዝነበሮ ሕማም ምስውኡ ምስማዕና ከቢድ ስንባደ ሓዘን እዩ ፈጢሩልና። ስዉእ ሓርበኛ ኣሕመድ ሰይራ ኣብ 50ታት ናይ ዝሓለፈ ክፍለ ዘመን ኣትሒዙ ምእንቲ ሃገራዊ ናጽነት እተቓለሰ ገዲም ተጋዳላይ እዩ። ካብ 1958 እተመስረተ ሓርነት ኤርትራ ማሕበር ሸውዓተ ተባሂሉ ዝፍለጥ ውድብ ብምስላፍ እዩ ንቓልሱ ፈሊምዎ። ድሕሪኡ ድማ ኣባል ተጋድሎ ሓርነት ኤርትራ ኮይኑ ነዊሕ ዓመታት ኣብ ጠቕላላ ማሕበር ሰራሕተኛ፣ ወኪል ናይ ህዝባውያን ማሕበራት ኣብ ፖለቲካዊ ቤት ጽሕፈት ኣብ ሃገረ ሱዳን ካርቱም ኮይኑ የካይድ ነይሩ። ድሕሪ ናጽነት ኤርትራ ድማ ኣባል ሃገራዊ ተበግሶ ኣልሙባደራ ኮይኑ ተቓሊሱ። ተጋዳላይ ኣሕመድ ሰይራ ናይ ውድብ ወሰናን ዘይሓጽሮ፣ ምስ ምስምማዕን ዝተፈላለዩ ሰባት ክመያየጥን ዘይደክም ዓቃል ተጻዋራይ ብሱል ተቓላሳይ ነይሩ። ዝምድንኡ ምስ ኤርትራውያን ጥራሕ ዘይኮነ፣ ምስ ሱዳናውያን እውን ኣዝዩ ሰፊሕን ዓሚቑን ነይሩ። ብፍላይ ድማ ምስ ኣባላት ዴሳዊ ስርዓት ፓርቲ ናይ ሱዳን ብዙሕ ዝርከብዎ ዝራኸብ ዝነበረ ህቡብ ተጋዳላይ እዩ። እቲ ቀንዲ መለለዩ ዝኾነ ጠባይ ግን ዝኣምነሉ ዕላማን መትከልን ኣሕሊፉ ዘይህብ፣ መሬት ትጽበብ ትጽበብ ካብ መርገጻቱ ሰንደልደል ዘይብል ቅኑዕ ተቓላሳይ እዩ ነይሩ። ስለዚ ኸኣ እዩ ነዚ ጽንኩር መድረኻት መዓንጡ ሸጥ ኣቢሉ ክሳብ ካብዛ ዓለም ዝፍለየላ ዕለት ብጽንዓት ተቓሊሱ። ፍቕሪ ሃገርን ህዝብን እምበር ካልእ ዘሸነፎ ነገር ከም ዘይነበረ ኸኣ ይፍለጥ። በዚ ኣጋጣሚ እዚ ሰልፊ ዲሞክራሲ ህዝቢ ኤርትራ ንስዉእ ኣሕመድ ሰይራ መንግስተ ሰማይ ይዋርሶ፣ ንቤተሰቡን ህዝቢ ኤርትራን ድማ ጽንዓት ይሃብኩም እናበለ መሪር ናይ ሓዘን ተኻፋልነት ይገልጽ። መንግስተኣብ ኣስመሮም፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ከም ሬድዮ ድምፂ ሓርነት እውን ብፍሉይ ምሳይ ዝነበሮ ርክብ ናይ ህዝባውያን ማሕበራት ኣብ ከተማ ካርቱምን ዝተፈላለየ ከተማት ናይ ፖርት ሱዳንን ካልኦት እናተዋናጨፈ ንህዝቢ ኣብ ምጽላውን ምስራዕን ዝገብሮ ዝነበረ ብዘበነ ዓቡድ ጀሚሩ ብዙሓት ኣዴታት ኤርትራውያን ክርስትያን ከም ኣቦአን ፈልጦ ከም ነበራ ናይዚ መሪር ሓዘን ተሳታፍነት ኤርትራ ሓደ ኣገዳሲ ሰብ ከም ዘጉደላ ኸኣ ንምስክር። ጽንዓት ይሃቦም ንስድራ ቤቱን መቃልስቱን ከኣ ንብል። መራሕ መንግስቲ ዴሳዊት ሃገር ኩባ ፊደል ካስትሮ ኣብ መበል 90 ዓመቱ ትማሊ ዕለት 25 ሕዳር 2016 ኣብ ብዝሓደሮ ሕማም ከም ዝሞተ ተፈሊጡ። እዚ ህቡብ መራሒ ሰውራ ተቓሊሱ ንሃገሩ ነጻ ካብ ባዕዳውያን ዘውፅአ፣ ንኣስታት 50 ዓመት ከኣ ሃገሩ ብነጻ ድልየቱን ዕግበቱን ጥሪቱን ሃብቱን ብዘደንቕ ኣገባብ ኣመራርሓ ናይ 19 ክፍለ ዘመን ናብ 20 ክፍለ ዘመን ውሩይ ህቡብ መራሒ ኣብ ዓለም እዩ። እዚ ንኹሉ ተጻብኦታት ናይ ኣሜሪካን ደገፍታን ጠሓሒሱ ንሃገሩ ቀጥ ኣቢሉ ህዝቡን ሃገሩን ሒዙ ዝነበረ ህቡብ መራሒ እዩ። ብሕማም ምስ ደኸመ እውን ንሓዉ ራእወል ኣረኪቡ ከም ዝኸደ ይፍለጥ። ንዑ ኸዓ መንግስተ ሰማያት ከዋርሶ እቲ ሕብረተሰባዊ ማዕርነትን ዴስነትን ኣብ ሃገርና ክዕንብብ ዋላ ኣብ ዓለምና ክዕንብብ ብዙሓት ኤርትራውያን ኣብ ግዜ ሰውራ ኸዓ ኣብኡ ናይ ትምህርቲ ወተሃደራውን ፖለቲካን ከም ዝወሰዱ ይፍለጥ። ብመራሒኦም ካብ እቶም ጀጋኑ ተጋደልትና በዓል ማሕሙድ ሓሰብ ከም ዝነበሩ ኸዓ ንፈልጥ። ስለዚ መንግስተ ሰማያት እወረሶ እውን ንብል ከም ሰብ። ፍራንክፎርት፣ ጨንፈር ፍራንክፎርትን ከባቢኣን ናይ 2016 ደምዳሚ ኣኼብኡ ኣካይዱ። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፎርትን ከባቢኣን ብዕለት 20 ሕዳር 2016 ስሩዕ ወርሓዊ ኣኼባ ኣካይዱ። ኣኼባ ብመስዋእቲ ብጻይና ተጋዳላይ ዑስማን ኣሕመድ፣ ወኪል ኣካለ ጽጉማን መደበር ከሰላ ሱዳን ዝነበረ፣ ሓዘን ብምግላጽ ንኹሎም ቤተሰቡን ጽንዓቱን ተመኒ እዩ እቲ ኣኼባ ተኸፊቱ። ንሕና እውን ኣብነት ናይ ጽኑዕ ዘይሕለል ቃልሲ ብምኽታል ተቢዕና ብጽንዓት ክንቃለስ ብምባል ከኣ ኣቦ ወንበር ጨንፈር ናይ እቲ ፍራንክፈርትን ከባቢኣን ሓው ታደሰ ኣስመላሽ ኣድሚቑ ኣስሚሩሉ። ኣኸበኛታት ኣብ መወዳእታ ናይዚ ዓመት እዚ ጸገማት ኣብ ሃገርና እተጋጠመ ሓረስቶት እናጸንከረ ዝኸደሉ፣ ኣብ ግዜ ዓጺድን መንእሰያትን ሽማግለ ተገፊፎም ብረት ክዓጥቁ ዝግደድሉ፣ ኣብ ግዜ እግሊ እኽሊ ዝኣትወሉ ድማ ንምህርትኻ ሓፊስካ ኣብ ቆፎኻ ኣብ ክንዲ ዝኣትዎ መንግስቲ ተቋጻጸርቲ ኮሚቴ ልኢኹ ኣብ ዓውድኻ መጺኦም ክበልዕዎን ንመንግስቲ እትሸጦን ዝውስኑሉ፣ ደቅኹም ሃዲሞም ብዝብል ምስ ክድዓት ዝተኸታተለ ኩሉ ከም ዘሎ ዓብዪ ሽግራት ናይ ህዝብና እቲ ኣኼባ ብዕምቆት ተኻቲዑ። ሰራዊት ኤርትራ እውን እቲ መተዓሻሻዊ ተቢልናዮ ወሰኽ ደሞዝ ዝተገብረሉ ተመሊሱ ተቋራሚሙ ደሞዞም ናይ መንግስቲ ከም ዝምለስ፣ ነዚ ዝቃወሙ ድማ ዝእሰሩን ዝሕየሩን ዘለዉ ኣሽሓት መንእሰያት ንሰራዊት ዝሃድመሉ ዘሎ በጽሒ ቀጺሉ ይቕጽል ከም ዘሎ ከኣ ሓቢሩ። ተሪር ቁጽሪ ናይ ልዕሊ ነጋዶ ሓረስቶት ሰራዊት ድማ ነቲ እንጽርጽሮት ናይ ስደት ጉዕዞ ብዝያድኦም ከጋድዶ፣ ኣብ ጉዕዞ ስደት ንብዙሕ ህልቂት ዝተራእዮ ግዜ ተበጽሐ ምህላዉ ኣኼባ ብዕምቆት ተማይጥሉ። እቲ ኣኼባ ካብቶም ብሰልፊ ዝተገብሩ ናይ ወጻኢ ንጥፈታት ምንቅስቓስ ድማ ኣብ መበል 71 ጠቕላላ ሕቡራት መንግስታት ዝቐረበ ደብዳቤ ብዛዕባ ኤርትራ ዘሎ ምግሃስ ሰብኣዊ መሰላት ዝገልጽ መዘክር፣ ከምኡ እውን ልኡኽ ሰልፍና ኣብ ዕለት 17ን 18ን ጥቅምቲ 2010 ኣብ ብሩስለስ ዘካየዶ ኮንፈረንስ ምሕዝነት ሓይልታት ተሳተፍቲ፣ ሓይልታት ገስገስቲ ሓይልታት ተሳቲፉ ንኤርትራዊ ሃገር ወኪሉ ኣገዳሲ ዝኾነ ቃልሲ ውጽኢት ከም ምዃኑ ከዓ ኣመጒሱ። ኣብ መወዳእታ ኣባል ሽማግለ መንእሰይ ክብሮም ከዓ መንእሰያት ናበይ ንኸይድ ከም ዘለና ዝብል ኣርእስቲ ኣልዒሉ፣ እቲ ሓይሊ ኣብ መንእሰያት ዘሎ ንሕና ከም ኩሉ ሽግራት ዘሕለፍናዮ ረሲዕና ኣንፈትና ኣይንስሓት፣ ኣብ ውሽጢ እዚ ሃገር ዘሎ መንእሰይ ድማ ንሕና ረኺብናዮ ዘለና ናይ ምዝራብን ምውዳብን ዕድል ኣይረኸበን እሞ ንሕና ከዓ ነዚ ዕድል እዚ ከየምልጠና ተጠራኒፍና ቃልሲ ከነበርትዕ ነተባብዕ ዝብል ሰፊሕ መግለጺ ሂቡ ኣኼባ ከም ዝዛዘመ ተፈሊጡ። ስዊዘርላንድ ኣብ ደገ ዝዓበዩ መንእሰያት ዝመርሕዎ ማሕበር ምትሕግጋዝ ስዊዝ ኤርትራውያን ዕዉት ጉባኤ ኣብ ከተማ ጅኔቭ ኣካይዱ። ብለካቲት 2015 ኣብ ከተማ ጅኔቭ ዝቖመ ማሕበር ስዊዝ ኤርትራ ምትሕግጋዝ ብዝሓለፈ ቀዳም ዕለት 19 ሕዳር 2016 ጉባኤ ብምክያድ ንሓደስቲ መንእሰያት ስደተኛታት ዝሕግዝ ዝተበገሶ ዕላማ እንተዓጻጸፈ ብተወፋይነት ክዕውቶ ምዃኑ ከዓ ኣረጋጊጹ። ንተሳተፍቲ ኣዝዩ ዘሐበነ ጉዳይ ከዓ እቶም ዝያዳ ንጡፋት መራሕትን ኣገልገልትን ናይቲ ማሕበር ኣብ ወጻኢ ዝዓበዩ እተወልዱን ኤርትራውያን ናይ ስዊዘርላንድ ተሓባበርነት ምዃኖም እዩ። ቋንቋ ትግርኛን ዓረብን ፈረንሳን ከም ቋንቋ ኣደ ዝመልኽ ኣቦ ወንበር ማሕበር ዝኾነ ቴድሮስ እያሱ ከዓ ነቲ ጉባኤ ብዕምቆት ሰላምታ ድሕሪ ምኽፋቱ ናይ ሽማግለት በብሓደ እናቕረቡ ጸብጻቦም ዝሓለፈ 20 ኣዋርሕ ከቕርቡ ዓዲሙ። ሶፊያ ዓማር ናይ እተዓመ ንጥፈታት ብዝርዝር ምቕራብ፣ ዓወት ኣረጋይ ገንዘባዊ ጸብጻብ፣ ቴድሮስ ተኽለማርያም ከዓ ፍሉይ ትሕዝቶ ሽማግለ ገሊጾም። ስዊዛዊት ጓል ስዊዘርላንድ ኦሊቪያ ሄለር ከዓ ናይ ዝመጽእ ዓመት መደባት ብዝርዝር ኣቕሪባ ምዉቕ ዝኾነ ዓመታዊ ጉባኤ ኣካይዶም። እዞም ኣብ ስዊዘርላንድ ዝዓበዩ መንእሰያት ኤርትራውያን ንኽብሮምን ባህሎምን ክዕቅቡ ጥራሕ ዘይኮነ ንኸምኦም ስደተኛታት ከዓኒ እናኣከቡ ናይ ዝኾነ ይኹን ጸገማቶም ናይ ምፍታሕ ብቋንቋ ናይ ኣዲኦም ገይሮም ዝምህሩን ዘተባብዑን ከም ምዃኖም ከዓ ይፍለጥ። ሰበ ስልጣን ካንቶን ጂኔቭ ክፍሊ ማሕበራዊ ስኒት ውህደት ንመደባት ማሕበር ስዊዝ ኤርትራ ንምዕዋት ክተሓባበሩ ከተባብዑን ጀሚሮም ምህላዎም ከዓ ፈሊጦም። ማሕበር ክምስረት እንከሎ ብዙሓት ኣብ ከተማ ጂኔቭ ዝቕመጡ ደለይቲ ፍትሒ ኣብ ስራሓት ማሕበር ክተሓባበሩ ወርሓዊ 5 ፈረንካ ከዋፅኡ ቃል ኣትዮም ብምንባሮም ዝዝከር ኮይኑ፣ ኣብ ውሽጢ እዚ ዝሓለፈ 20 ኣዋርሕ ግን ኣብ ህዝቢ እተረኽበ 500 ፈረንካ ስዊስ ጥራሕ ምንባሩ ሽማግለ ገሊጻ። እቶም ንማሕበር ዝመርሑን ዝምህሩን ወለንተኛታት ብገዛእ ፍቓዶም ግን ብሽሕ ዝግመት ገንዘብ ካብ ጅብኦም ኣውፂኦም ይንቀሳቐሱ ከም ነበሩ ይፍለጥ። ጓል ስዊዘርላንድ ኦሊቪያ በሄለር ብተወሳኺ ነቶም ንጹሃት ኣባላት ሽማግለ ቴድሮስ እያሱ፣ ሶፊያ ዓማር፣ ዓወት፣ ቴድሮስ ተኽለማርያም ኣብ ዝመጽእ 12 ነዚ ማሕበር ክመርሑ ሓጽያ ብሓባራዊ ድምፂ ከዓ ኣጸዲቑ። ኤርትራ ባህልታታ ንስዊዝ ምግላጽ ናይ ሓድሽ ወለዶ ምትሕልላፍ ዕላማታት ማሕበር ስለ ዝኾነ ኣብ መጻኢ ዝዕመም ስራሓት ምዃኑ ከዓ ሓቢራ። ጉባኤኛታት ካብ ሓደ ንኹሉ ዝጥርንፍ ማእኸል ምግባር ጻዕሪ ክትግብሩ ከዓ ተላብዮም። ድሕሪ ጉባኤ ከዓ ናይ ድራርን ወግዕን ገይሩ ኣምስዩ። እዞም ጀጋኑ መንእሰያት እዚኣቶም ከዓ ንብዙሓት እዋቶም ሓደስቲ ይምህሩ ከም ዘለዉ ከዓ ተፈሊጡ። ዘሕዝን ወረ። ካብ ኢጣልያ ናብ ጀርመን ብዘይሕጋዊ መንገዲ ንምስጋር ዝሓለነ ኤርትራዊ ትሕቲ ዕድመ ብሓደጋ ባቡር ሞይቱ። ብዕለት 25 ጥቅምቲ ብኣቕሬታ ሕዳር ከም ዝተሓበረ ካብ ኢጣልያ ንጀርመን ብዘይሕጋዊ መንገዲ ንምስጋር ዝሓለነ ኤርትራዊ ስደተኛ ብባቡር ተረጊጹ ከም ዝሞተ ማዕከናት ዜና ኢጣልያ ሓቢረን። እዚ ኣቤል ተመስገን ዝተባህለ ወዲ 17 ዓመት ትሕቲ ዕድመ ኤርትራዊ ስደተኛ ዶባት ኢጣልያን ኦስትርያን ሰጊሩ ናብ ጀርመን ንምእታው ኣብ ዶብ እትርከብ ናይ ኢጣልያ ከተማ ቦልሳኖ ኣብ ባቡር ብምሕባእ ኣብ ዝፈተነሉ እዋን እዩ ብሰኑይ ዕለት 21 ሕዳር ብባቡር ተረጊጹ። ፖሊስ ኢጣልያ ንኣማውቱ ናብታ ሃገር ኣጻብዕ ዓሸራ ከም ዘሎ ዘረጋገጹ ኤርትራዊ ስደተኛ ድሕሪ ምጽራዩ ሬስኡ ንኣባላት ስድራ ቤት ከረክቡ እውን ትጽቢታት ኣሎ። ምስቲ ብዛዕባ ሓደጋ ባቡር ህይወት ዝሓልፍ ትሕቲ ዕድመ ቆልዓ ዝነበሩ ካልኦት ኤርትራውያን ስደተኛታት ብኣማውታ ብጻዮም ድሕሪ ምግላጽ ኣብ ጀርመን ዝርከብ ሓዉ ነቲ ሬሳ ክርከቦ ከም ምዃኑ ከዓ ተሓቢሩ። ኣብ ዝሓለፈ ወርሒ እውን ሓንቲ ኤርትራዊት መንእሰይ ናብ ፈረንሳ ንምስጋር ኣብ ዶብ ኢጣልያን ፈረንሳን እትርከብ ከተማ ቬንቲሚላ ከም ክትመውት እንከላ ኣብ ዶብ ፈረንሳን ብሪጣንያን እትርከብ ወደባዊት ከተማ ካሌ እውን ተመሳሳሊ ሓደ መንእሰይ ብሓደጋ መኪና ህይወቱ ከም ዝሓለፈ ኣይርሳዕን። ኣብ ኤውሮጳ ዶባት እናተቋጻጸርካ ዝግበር ዘሎ ምስግጋር ኤርትራውያን ስደተኛታት ሓያሎ ኤርትራውያን ግዳይ ናይ ባቡርን መካይንን ይኾኑ ከሎ ከዓ ሬድዮ ድምፂ ኤረና ትሕብር ኣላ። ኤርትራ ምልካዊ ስርዓት ኢሳያስ ታሪፍ ማለት ነዳዲ ከም ዝጎደለ ናይ ሓሶት ፕሮፓጋንዳ ይነፍሕ። ዝኾነ ሰብ ከዓ ካብ 500 ናቕፋ ንላዕሊ ሒዙ ንማዕርፎ ነፈርቲ ከይወፅእ ይኽልክል። ምልካዊ ስርዓት ኢሳያስ ታሪፍ ነዳዲ ከም ዝጎደለ ዝናፍሖ ዘሎ ወረ ለውጢ ይግበር እምበር ኣምሲሉ ንህዝቢ ኤርትራ ዓለምን ብምድንጋር ናይ ዝመሃዞ ናይ ሓሶት ፕሮፓጋንዳ ምዃኑ ምንጭታት ካብ ኤርትራ ሓቢሮም። እዚ ከይኣክል ሰበ ስልጣን ስርዓት ኢሳያስ ነቲ ለውጢ ሓቂ ከምስሉ ኣብዚ መሰረት እዚ ምልካዊ ስርዓት ኢሳያስ ታሪፍ ነዳዲ ከም ዝጎደለ ዘናፍሖ ወረ ለውጢ ይገበር ከም ዘሎ ኣምሲሉ ንህዝቢ ኤርትራን ዓለምን ንምድንጋር እዚ ከይኣክል ሰበ ስልጣን ስርዓት ኢሳያስ ነቲ ለውጢ ሓቂ ከምስሉ ይፍትኑ። እቲ ዋጋ ነዳዲ ለውጢ ዘይተገብረሉ ዋጋ ኣጉዲሎም ኣብ ክንዲ ብ20 10 ናቕፋ ክጽዕኑ ዝተነግሮም ሰብ ታክሲ እቲ ስራሕ ፋይዳ የብሉን ኢሎም ምጽዓን ገዲፎሞ መበገሲ ንቁጣታትን ከልዕሉ ስግእ ኢሎም ብምውዓል መጀመርታ መርኣያ ተቃውሞ ናይ ጸጥታ ስግኣት ከይዝረአ ስርዓት ህግደፍ ይፈርህ ኣሎ። ሰለይቲ ኣዋፊሩ ንክልተ ሰባት ተኣኪቦም ዝነበሩ ከይረኣዩ ዘፈራርሕ ሓበሬታ እውን የረድእ። ብኻልእ ወገን ምልካዊ ስርዓት ኢሳያስ ኣብ ኤርትራ ንደገ ዝገይሽ ካብ 500 ናቕፋ ንላዕሊ ሒዙ ንማዕርፎ ነፈርቲ ከይመጽእ ከም ዝኽልክል ምንጭታት ካብ ኤርትራ ከዓ ይሕብሩ ኣለዉ። እቲ ስርዓት ምዝ ኣተሓሒዙ ገያሻይ ብዘይካ ናቱ ዝኾነ ሒዙ ዝእዝዝ መምርሒ ምውፃእ ኣብ ማዕርፎ ነፈርቲ ተፍቲሽ ከም ዝተጀመረ ከዓ እቶም ምንጭታት የረጋግጹ። እዚ ናይ ምቁጽጻር ስጉምቲ ኣብ ሕሉፍ ፍርሒ ናይቲ ዝተበገሰ ስጉምቲ ምዃኑ ከዓ የረድኡ። ኣስመራ እባ ኤርትራ ምልካዊ ስርዓት ኢሳያስ ኣብ ሰሜናዊ ባሕሪ ዘፍረዮ ጫት ናብ ጅቡትን የመንን ይሸይጥ ከም ዘሎ ምንጭታት ካብ ኤርትራ ሓቢሮም። ምልካዊ ስርዓት ኢሳያስ ኣብ ሰሜናዊ ባሕሪ ዘፍርዮ ዘሎ ጫት ውራየይ ኢሉ ናብ ጅቡትን የመንን ይሸይጥ ከም ዘሎ ምንጭታት ካብ ኤርትራ ሓቢሮም። እዚ ጽዩፍ ናይ ንግዲ ስራሓት እዚ ብቐጥታ ተዋፊሮም ዘለዉ ሰበ ስልጣን ምልካዊ ስርዓት ኢሳያስ ከዓ ቀዳማይ መልኣከ ተክለ ማርያም ወዲ ፊተውራሪ ሓላፊ ሓይሊ፣ እቕሬታ፣ ሓላፊ ሓይሊ ባሕሪ ሕመድ ካሪካሬ ከምኡ ድማ ፍጹም ገብረ ህይወት ወዲ መምህር ብምዃኖም እቲ ዝበጽሕ ሓበሬታ የረድእ። እቲ ስርዓት ካብዚ ምዕቃብ ኣግራብ ቱሪዝም ኣመኽንዩ ዝሓዝኦ ዝነበረ ሰሜናዊ ባሕሪ ካብ 2005 ዓመተ ምህረት ጀሚሩ ጫት ከልምዓሉን ክሸቅጠሉን ከም ጸንሐ ከዓ እቶም ምንጭታት ይሓብሩ። ብዕሊ ከዓ ንየመንን ብጅቡትን ጸጽዒኑ ይሸጦ ከም ዘሎ፣ መዓት ገንዘብ ይእክብ ከም ዘሎ ከዓ ካብ ኣስመራ ዝመጸ ይሕብሩ። ናይ ኣሜሪካን ፈረንሳን ዝተዋፀአ ጥሙር ሓይሊ ዕማም ዞባ ቀርኒ ኣፍሪቃ ኣብ ጅቡቲ ወተሃደራዊ ልምምድ የካይዱ ኣለዉ። ኣብ ኣሜሪካን ፈረንሳን ዝተዋፀአ ጥሙር ሓይሊ ዕማም ዞባ ቀርኒ ኣፍሪቃ ኣብ ጅቡቲ ወተሃደራዊ ልምምድ ከካይዱ ጀሚሮም። ኣብቲ ብፈረንሳ ተወዲቡ ኣብ ጅቡቲ ዝተኻየደ ሓበራዊ ወተሃደራዊ ልምምድ ብዘይካ ፍሉይ ሓይሊ ዕማም ሰራዊት ኣሜሪካ ኣብ ቀርኒ ኣፍሪቃ ጅቡቲ ካልኦት መሻርክቲ ሃገራትን ከም ዝተሳተፉ እቲ ሓይሊ ዕማም ኣብዚ ዘውፅኦ መግለጺ ይሕብር። እቲ ቀንዲ ዝካየድ ዘሎ ሓበራዊ ወተሃደራዊ ልምምድ ከዓ ኣብቲ ዞባ ሸበራዊ መጥቃዕቲ ምቁጽጻር ኣብ ምቁጽጻርን ካብ መጥቃዕቲ ሰባት ካብ ምድሓንን ስርሒታት ዝዓለመ እዩ ይበሃል። ኣብ ጅቡቲ ሰራዊት ኣሜሪካን ፈረንሳን ዓስኪሮም ከም ዘለዉ ዝፍለጥ ኮይኑ፣ ንዞባ ቀርኒ ኣፍሪካ ክከታተል ካልኦት ዝሳተፎ ጥሙር ሓይሊ ዕማም ከም ዝቖመ ኸኣ ይፍለጥ። ኣብ ዝሓለፈ ፈነዋታትና ከም ዝሓበርናዮ እውን፣ ውልቃዊ መራኺ ስርዓት ህግደፍ ንቀይሕ ባሕርናን ወደባትናን ደሴታትናን ኣብ መደበር ግጭት ንምእታው ናይ ዓባይ ብሪጣንያ ዝለዓለ ወተሃደራዊ ባቡር ቀላይ ኣብኡ ኣዳልያ ከም ዘላ፣ ከምኡ እውን ቀጠር እተን ዝማዕበላ ናይ ኣየር ኣብ ዓሰብ መደበር ወሪደን ከም ዘለዋ ይፍለጥ። እዚ ንምንታይ ዕላማ ዝዓለመ እዩ ንዝብል ሕቶ ከዓኒ ንብዙሓት ኣብ ተኸታተልቲ ናይዚ ዞባ ኣብ ሽግር ከእቱ ከም ምዃኑ ይግምግሙ። ናይ መወዳእታ ዜናና እምበኣረይ ናይ ሃገር ሽወደን ክትከውን እያ። ናይ ሃገር ሽወደን ምምሕዳር ሓተት ዕቑባ ሚግራሾንቫርከት ብዕለት 24 ሕዳር 2016 ኣብ ዝሃቦሞ ጸብጻብ፣ ጠቕላላ ኣብዚ ዓመት እዚ 2016 100,000 ውሳኔታት ከም ዘሳለጡ ክገልጹ ከለዉ፣ 20,000 ናይዞም ውሳኔታት ከኣ ኣብ ከተማና ከተማ የተቦርን ከባቢኣን ከም ዝኾኑ ሓቢሮም። ቀጺሉ ኣብዚ ሰለስተ ኣዋርሕ ኣብ ሽወደን፣ ኖርወይ፣ ዴንማርክ ዶባተን ዓጽየን ስለ ዘለዋ ምቁጽጻር ናይ መንነት ካብ ዝገብራ ኣብ ዝሓለፈ ሰሙን ወርሒ ሰሙን 46 561 ጥራሕ ዕቑባ ከም ዝሓተቱ፣ ኣብ ሰሙን 45 ቅድሚ ክልተ ሰሙን ከኣ 494 ተሓቲቶም ይብል። ንሳቶም ከኣ ብንጹር ደቂ ሱርያን ኣፍጋኒስታን ኢራንን ቱርክን ጥራሕ እዮም ይብል። ኣብ መደምደምታ፣ ናይ ቤት ጽሕፈት ምምሕዳር ስደተኛታት ዞባ ምዕራባዊ ዞባ ቬስትራ ዮተላንድ ሽወደን ብድምር 25,370 ድምር ክቕበል ከሎ፣ ኣብ ከተማና ከተማ የተቦሪ ከኣ 5,224 ከም ዝተቐበለ ከም ስደተኛታት ሓቢራ። ክቡራን ተኸታተልቲ መደብና፣ እምበኣረይ እዚ ናይ ሎሚ ዜናና ኣብዚ ዛዚምና ኣለና። ካብ ዝቕጽል እምበኣር፣ ምስ ትኽተል ዜማ፣ ማለት ንዝኽሪ እዞም ዝሓለፉ ጀጋኑ ሓደ፣ ከምኡ እውን እዞም መሳኪን ኣብ ፈቐዶ ባሕሪ ዝጥሕሉ ዘለዉ ብጾትናን ኣሕዋትናን መንእሰያትናን ከኣኒ ትዝክር ሓንቲ ዜማ ከጋብዘኩም እየ። ቃጽሎ ሃልሃልታ ካብ ሓሊን ግናብራ ፍጹም ክትናገፍ ንህይወት ክስዕራ እናበልካ ጸደፍድፍ። ዘይተጸበኻዮ ድንገት ኣጋጢሙ ራእኻን ተስፋኻን ብዕርበት ሃጢሙ። ኣጻምእ ሰሃራ ዘይብሉ እፎይታ መሬት እናተፈአት ቃጸሎ ሃልሃልታ። ካብ ሓልን ግናብራ ፍጹም ክትናገፍ ንህይወት ክስዕራ እናበልካ ጸደፍድፍ። ዘይተጸበኻዮ ድንገት ኣጋጢሙ ራእኻን ተስፋኻን ብዕርበት ሃጢሙ። ኣይነበረን ድዩ ካልእ ኣማራጺ? እናሰማዕካዮ ማዕበል እንቅፋጺ። ክንድዚ ቁጽሪ ዶ ይስቀል ጃልባ እናረኣኻያ ትንፋስ ኣብ ቀረባ ዝረግአ ጸባ ጠስሚ ከም ዘውፅእ ረሲዕካዮ ዲኻ እዚ ከም ዝመጽእ? ረሲዕካዮ ዲኻ እዚ ከም ዝመጽእ? ክቡራን ተኸታተልቲ መደብና፣ እምበኣረይ እዛ ዜማ ንውሕ ኢላያ ናይ ብሓቂ ነዞም ካብ ሊብያ ሰጊሮም ዓዲ ጥልያን ኣትዮም ካብ ዓሳታት ድሒኖም ኣብ ኤሮጳ ምስ ኣተዉ እንሆለ ከምዚ ክጠቕሶ ምስ መንእሰይ ካብ ፈረንሳ ንዓዲ እንግሊዝ፣ ካብ ዓዲ ጥልያን ንጀርመን ህይወቶም ዘጥፉ ዘሎ መንእሰያት ደቅና ናታቶም መዘከርታ እዩ። ኩሉ ካብ ኣምላኽ እምበር ካብ ሰብ እኳ ሕጂ ቅብጸት ዳርጋ በጺሑ ማለት እዩ። ስለዚ፣ እዚ ኩሉ ጌርና ኸ ኣብቲ ሰላማዊ ናብራ ንነብር እንታይ እዩ እቲ ሓቀኛ ሃለዋት ንዝብል ሕቶ ካብ ናይ ዋና ገጽ ናይ ዌብሳይት ናይ ሰልፊ ዲሞክራሲ ህዝቢ ኤርትራ ዝወሰድናዮ ሓደ ህቡብ መንእሰይ ዝጸሓፈልና ሓንቲ ኣርእስቲ ሓጻር ከነንብበልኩም። እሱ ኸዓ መሰልን ግቡእን ናይ ሓደ ቅርሺ ክልተ ገጻት ይበሃል። መሰልካን ግቡእኻን ብብዝሒ ኣብ መዓልታዊ ህይወት ዝጋጠም ዘሎ ከም ምዃኑ፣ ዝምስክረሉ ኣገዳሲ ኣርእስቲ ምዃና እያ። መሰልን ግቡእን ናይ ሓደ ቅርሺ ክልተ ገጻት። ኩሉ ነገር ፈላሊኻ ብዝረኣየሉ ተወዳደርነትን ተጸላላውነትን ተረኽቦታት ዝቖመ እዩ። ነዚ ኣብነት ብምስናይ ነዊሕን ሓጺርን ቀረባን ርሑቕን ብርሃንን ጸልማትን ወዘተ እናበልካ ክሳብ መሰልን ግቡእን ከምኡ እውን ዲሞክራስን ጥርናፌን ውድድርን ክበሃል ይከኣል። እዞም ክልተ ኣብ ሓደ ፈሊኻ ዘይረኣዩ ጉዳያት ኣብ መንጎ ዘሎ ዝምድና እቲ ሓደ ካብቲ ሓደ ደረት ዘይሓልፈሉ ዝተመጣጠነ ሕጊ ግዝኣት ከዓ እዩ። እዚ ተመጣጣንነት ብመሰረቱ መስመሩ ስሒቱ ሚዛኑ እንተዘይሓልዩ ኩነታት ቅሱን ኣይክኸውንን እዩ። ምክንያቱ መሰልካ ክትሓትት ግቡእኻ ከተማልእ ኣለካ። ናይ ሰባት ድልየት ሃንቀውታን ብከምዚ ኣቐዲሙ ዝተጠቕሰ ሕግታት ተገዚኡስ መወዳእታ ደረት የብሉን። ኣብ መወዳእቱ ከዓ በቲ ትደልዮ ዘይኮነስ በቲ ዘድልየካ እዩ ዝዕገት። ከምቲ ኣብ ብዙሕ ኣጋጣሚታት ምስ ካልኦት ወገናት መራሕትኻ ይኹን መራሒኦም ዝተፈላለዩ ድልየታት ኣሰኒኻ ናይ ሓባር ዕማማ ክትስጉም ከተድምዕን ብናይ እንካን ሃባን መትከል ብምእማን ምትግባርን ምቕያድን ናይ ግድነት እዩ። ናይ እንካን ሃባን ሚዛን ስሒትካ ግድን ንሓዲኦም ካብቲኦም ርእቶታት ኣብ በሪኽ ቦታ ተዘየቐመጥክዎን ጉዳይ በቲ ኣነ ዝደልዮን ዝኣምነሉን ጥራሕ ተዘይከደ ምባል ግና ሰላም ኣይህብን እዩ። ብሓባር ከዓ ኣየጓዓዝን እዩ። ምኽንያቱ እቲ ኣብቲ ዛዕባ ከማኻ ማዕረ ግደ ዘለዎ ኣካል እውን ከማኻ ጉዳይ በቲ ናቱ ሓሳብ ክኸደሉ ዝጠልብ ስለ ዝኽእልን ዘሎን እዩ። ስለዚ እቲ እንደልዮ ጥራሕ ዘይኮነ እቲ ካልእ ዝደልዮ እውን ምስትብሃል ናይ ግድነትን ንቕሓትን እዩ። ሓደ ሰብ በብደረጅኡ ቅድሚ ሰብ ምዃን፣ ደሓር ከኣ ናይ ፖለቲካዊ፣ ማሕበራዊ ወይ ከኣ ቁጠባዊ ትካል ኣባል ብምዃን ዝውንኖ መሰል ኣለዎ። እቲ መሰል ነገራዊ ረብሓ ብምርካብ ጥራሕ ዘይኮነ፣ ዝያዳ እንኳ ደኣ ቅኑዕ እዩ ዝበልካዮ ሓሳብ ንምግላጽ ዝረጋገጽ እዩ። እዚ ከምዚ ዓይነት መሰል እቲ ንዝግዝኣሉ ሕግን ስርዓትን ሓልዩ ንዝኸሎም እቶም ትካላት ዘለዉ ኣካላት ማዕረ ዝብጽሖም እዩ። እዞም መሰላት እዚኣቶም ብጥራዩ ዝወሃቡ ዘይኮኑ ከኣ ዋጋ ዘኽፍሉ እዮም። እቲ መኽፈል ዋጋ እቲ ግቡእ ዝበልናዮ ከኣ ንሱ እዩ። ስለዚ ናይ መሰልካ ተጠቃሚ ክትከውን ግቡእካ ክትፍጽም ናይ ግድን እዩ። ግቡእካ ከይፈጸምካ መሰል ምጽባይ ከም ንዕኡ ዝምጥን ዋጋ ከይከፈልካ ክቡር ንብረት ምንዳይ ማለት እዩ ዝቑጸር። ኣብ ባህልና እውን፣ ባህሊ ኤርትራ፣ እንካ ዘይፈልጥሲ ሃባ መን መሃሮ ይበሃል እዩ። ብመሰለይ ክጥቀም እየ ብምባል ቅኑዕ ኮይኑ ዝተራእየኒ ሓሳብ ናብ ምቕራብ መሰል ኣሎኒ ክበሃል እንከሎ ግና፣ ቅድሚ ኩሉ ክዝንጋዕ ዘይብሉ መሰልካ ብምጥቃም ናይ ካልኦት መሰል ከይትጉዕጽጽ፣ ክብሮም ከይትትንክፍ ምጥንቃቕ ናይ ግድነት እዩ። መሰል ኮነ ግቡእ ብሕግን ስርዓትን ዝቃነዩ እምበር ደረት ኣልቦ ኣይኮኑን። ስለዚ ክንብል እንከለና፣ እቲ ከይጠሓሰ ክሕሉ ዝግብኦም ደረት መሰልካ ክትሕሉ ክትብል መሰል ካልኦት ከይትግህስ ዝግድብ እዩ። እዚ እንተኾይኑ ተጣዒሱ ውጽኢቱ ጥዑይ ዝምድና ዝፈጥር ኣይኮነን። ኮታ ከምቲ ኣብ ዲሞክራሲያዊ ጥርናፈ ዘሎ ሚዛናዊ ዝምድና እንተዘይተሓልዩ፣ ናይ ምልኪ ወይ ከኣ ስርዓት ኣልቡነት ሒዝካ ዝዕርዘር መሰልን ግቡእን ሚዛኑን ከይዛነፍ ግቡእ ሓለዋ ዘድልዮ እዩ። ብኻልእ፣ ሓደ ኣካል ብመሰሉ ተጠቒሙ ንሓሳባት ጠለባትን ከቕርብ እንከሎ ወይ ድማ ግቡኣቱ ክፍጽም ክሕተት እንከሎ፣ ብዙሓት ኣብ ግምት ከእትዎም ዘለዎም ዝግብኦም ጉዳያት ኣለዉ። ኣብዚ ብሓፈሻዊ ከባቢኻ ምምዕዳው ኣድላዪ ኮይኑ፣ ብፍላይ ድማ ናይቲ ትዋስኣሉ ትካል ውሽጣዊ ዓቕምን ናይ ኣሰራርሓ ባህልን ግምት ምእታው ናይ ግድነት እዩ። ሓደ ኣካል ብመሰሉ ተጠቒሙ ከምዚ ዘይተገብረ ካልእ ክብል እንከሎ ክግበር ዝኽእል ኩነታት ምህላዎም ብዘይምህላውን ከስተውዕል ከኣ ይግባእ። ሕግታት ኣሰራርሓ ናይቲ ትካል ከመይ ንምግባር የድልዮም ይኽእሉ እዮም ኣየኽእሉን ድዮም ናይ ምግንዛብ ሓላፍነት ከኣ ኣለዎ። ብኣንጻሩ እቲ ትካል ካብ ሓደ ኣባሉ ግቡእ ክበጽሕ እንከሎ ናይ ግቡእ ክፍጸም ዘሎ ዝጥለብ ካልእ ኩሉ መዳያት ኩነታት ናይ ምምዛንን ምርድዳእን ሓላፍነት ኣለዎ። ስለዚ ጉዕዞና ኣማዕዲና ውጽኢታውን ጉዕዞናን ኣድማዕን ውጽኢታውን ክኸውን ዝምድናን መሰልን ግቡእን ብንቕሓት ምርዳእ መሰረታዊ እዩ። እዚ ኸኣ ከም ዝመስለና ኣብ ታሪኽ ናይ ኣቦታትና እንተ ደኣ ርኢና ኤርትራዊ ባህሊ እዩ ይብል እቲ ታሽሙ። ስለዚ ክቡራን ተኸታተልቲ መደብና እምበኣረይ እዛ ሓጻር ዜማ ኣስሚዐ ድሕሪኡ ኣገዳሲት ግጥሚ ኣላትኒ፣ ግን ግዜ ኣይመስለንን ዘለኒ። ኣብ ናይ ዓርቢ መደብና ክንኣቱ ኢና። ኣጻምእ ሰሃራ ዘይብሉ እፎይታ፣ መሬት እናተፈአት ቃጸሎ ሃልሃልታ፣ ካብ ሓሌን ግናብራ ፍጹም ክትናገፍ፣ ንህይወት ክስዕራ እናበልካ ጸደፍድፍ፣ ዘይተጸበኻዮ ድንገት ኣጋጢሙ፣ ራእኻ ተስፋኻን ብዕርበት ሃጢሙ። ኣጻምእ ሰሃራ ዘይብሉ እፎይታ፣ መሬት እናተፈአት ቃጸሎ ሃልሃልታ፣ ካብ ሓሌን ግናብራ ፍጹም ክትናገፍ፣ ንህይወት ክስዕራ እናበልካ ጸደፍድፍ፣ ዘይተጸበኻዮ ድንገት ኣጋጢሙ፣ ራእኻን ተስፋኻን ንዕርበት ሃጢሙ። ኣይነበረን ድዩ ካልእ ኣማራጺ፣ እናሰማዕካዮ ማዕበል እንቅፋጺ፣ ክንድዚ ቁጽሪ ዶ ይስቀል ብጃልባ፣ እናረኣኻያ ትንፋስ ኣብ ቀረባ፣ ዝረግአ ጸባ ጠስሚ ከም ዘውፅእ፣ ረሲዕካዮ ዲኻ እዚ ከም ዝመጽእ? ረሲዕካዮ ዲኻ እዚ ከም ዝመጽእ? ተጋዕረርካ ሰማይ፣ ተደነንካ ባሕሪ፣ ፍጹም ኣልቦ ደገፍ ዘይብሉ ዘብሪ፣ ኣካልካ ክሰንፍ ፂሩ ክደክም፣ ኮራርም ተዓሳ ብሓጎስ ክሕርቅም። እንታይ ዝበለ ውዕሎ፣ ውዕሎ ተጻባኣይ፣ ኣትየ እናበልካስ ተፈሊኻ ኻባይ። ጽሕፍቶኻ ካብ ኮነ መወዳእታ ዕድል፣ ካብ ዓቕመይ ንላዕሊ እንታይ እሞ ክገብር? እንተ ናይ ምድሪ ሞው ኩሉና ኣካቲቱ፣ ታሪክ ቀበልካ ኣብ ለምለም ገነቱ፣ ኣብታ ንኡስ ዕድመይ ልቡና ኣብ ደረቱ፣ ፈጣሪ ቀበልካ ኣብ ለምለም ገነቱ። ጽንዓቱ ንሃብኩም ክቡራት ወለዲ፣ ኢዱ የንብረልኩም ባዕሉ እቲ ፈጣሪ። ክቡራን ተኸታተልቲ መደብና እምበኣረይ፣ ሕጂ ናይ ትግርኛ መደብና ኣብዚ ክንዛዝም ኢና። ዝመጽእ ቀዳም ብሓድሽ መደብ ክሳብ እንራኸብ ሰናይ ሰንበት እናበልና ኣብ ናይ ዓረብ መደብና ንኣቱ። ኩሉ ግዜ ንዕለት 7 ደሰምበር 2016 ኣብ ቪክቶርያ ሁሰት ኤርትራዊ ምሸት ስለ ዘሎ፣ ኩልኻ ደላይ ፍትሕን ቁኑዕ ኤርትራዊ ባህሊን ምስማዕ፣ ክትመጹ ኸዓ ደጊምና ንሕብር። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الإف إم 88، كما يمكنكم التواصل معنا عبر الجيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 26 من نوفمبر 2016، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى استوديو الأخبار. اجتماع فرانكفورت حزب الشعب الديمقراطي، الحزب الشعب الديمقراطي. فرع فرانكفورت الدؤوب من حزب الشعب الديمقراطي الإريتري، التي تعد واحدة من فروع الحزب الأكثر منتظمة ونشطة في تنظيم الاجتماعات في الموعد المحدد الذي عقد في 20 من نوفمبر الأسبوع الماضي، وقررت استئناف جلسات العام الجديدة اعتبارا من 15 يناير 2016. افتتح رئيس الفرع تدسة أسملاش، الذي حيا وأثنى على مساهمات تاريخية للنضال الرفيق الحزب الذين سقطوا مؤخرا. عثمان أحمد في كسلا. ناقش الاجتماع رافع أهمية وجود عدد من الأحداث الكبرى في العام المنتهي. واستعرض الاجتماع فرع فرانكفورت المفاهيم من قبل الشعب الإريتري داخل الوطن وتكثيف النظام في الآونة الأخيرة من أفعال لها الخاطئة التي تمنع فقط من المزارعين من جمع الحصاد والتجار من النجاح في جهودهم التي تواجهها التدابير خاطئة مكثفة لم تستفر عن إجبار المواطنين على مغادرة البلاد بأعداد كبيرة، كما نوقشت كذب النظام القمعي لأعضاء قوات الدفاع الإريترية الذين وعدوا لتلقي ارتفاع مدفوعات، ولكن كما هي لم تتغير أي شيء. كما أشاد فرع فرانكفورت للتظاهرات حاشدة نظمت في جنيف ونيويورك وأماكن أخرى كثيرة فضح انتهاكات حقوق السياسة وحقوق الإنسان من الدكتاتورية القاسية الإريترية. وأشادت تقارير مجلس حقوق الإنسان في الأمم المتحدة واللجنة تحقيقاتها في إريتريا، يأمل في أن النظام يواجه المسألة عن جرائمه يوم واحد. كما عقد الاجتماع من الوقت المراجعة وأثنى على الجهود الدولية من الطرف على مواصلة فضح النظام من خلال المشاركة في المؤتمر العالمية مثل المؤتمر الذي عقد في بروكسل. تتعهد الجمعية الإريترية السويسرية توسيع نطاق الدعم لشؤون اللاجئين الإريتريين الجدد. الجمعية الإريترية السويسرية التي شكلت في جنيف قبل عامين عقدت مؤتمرها الثاني من يوم السبت 19 من نوفمبر، وجددت عزمها على النشاط لدعم القادمين حديثا من الشباب الإريتريين الذين هم في حاجة ماسة لجميع النواحي المساعدة لبدء حياة جديدة في المنفى. وكان معظم مشاركين المؤتمر لرؤية جيل الشباب معظمهم الإريتريين وأصدقائهم السويسريين في الجمعية من جميع أنشطة هذا النموذج التضامن الطوعية. وأفيد أن الجمعية كانت الأكثر نجاحا في البرنامج التعليمي والمعلومات والتي تدرس اللغة الفرنسية للوافدين الجدد وساعدتهم في الحصول على المعلومات الأساسية على الثقافة السويسرية والعادات والقوانين، وكيف يمكن للقادمين الجدد التغلب على مشاكل تتعلق بمشكلات مثل السكن والتأمين وفرص العمل. في هذه المهمة التعليمية 12 متطوعا من الشباب تتكون من إريتريين ولدوا ونشأوا في سويسرا وأصدقائهم السويسريين من المدرسة وزملاء العمل لمساعدة اللاجئين الجدد على تعلم اللغة الفرنسية في جلسات أسبوعية، ليصبح المجموع من الحاضرين 381 فرد. وفاة رئيس كوبا السابق فيدل كاسترو. توفى الزعيم الكوبي فيدل كاسترو عن عمر ناهز 90 عاما بحسب ما أعلنه شقيقه الرئيس راؤول كاسترو. وقال راؤول الذي خلفه في منصب الرئيس عام 2008 إن قائد الثورة الكوبية توفى حوالي الساعة 2:30 مساء يوم الجمعة و3:30 بتوقيت غرينتش. حكم فيدل كاسترو كوبا عبر نظام الحزب الواحد لنحو 50 عاما قبل أن يسلم السلطة لشقيقه راؤول. ويقول أنصار كاسترو إنه أعاد بلدهم إلى شعبها، لكنه يتهم بقمع المعارضة. وخاطب الرئيس راؤول كاسترو الذي بدأ شاحبا وحزينا الشعب الكوبي في خطاب ملتفز قائلا إن شقيقه قد مات وإنه ستتم مراسم حرق جثمانه في وقت لاحق من يوم السبت. وستستمر مراسم الحداد الوطني في كوبا على زعيمها لعدة أيام. وأنهى راؤول خطابه بترديد الشعار الثوري الكوبي إلى النصر دوما. بمزيد من الحزن والأسى للشعب الإريتري المناضل الكبير الشهيد أحمد إسماعيل أحمد دين سويرة، الذي وافته المنية يوم السبت الموافق 19 من نوفمبر 2016 بالعاصمة السودانية الخرطوم بعد معاناة طويلة من المرض. يعتبر المناضل الكبير الشهيد أحمد إسماعيل سويرة من الرعيل الأول للثورة الإريترية، حيث التحق بمسيرة النضال الوطني منذ ريعان شبابه في مطلع خمسينات القرن الماضي، بدأ من حركة تحرير إريتريا ومن ثم جبهة تحرير الإريترية، وأفنى عمره بكل وفاء في سبيل استقلال الوطن الإريتري من براثن الاستعمار الأثيوبي. بعد التحرير واصل المناضل الكبير الشهيد أحمد إسماعيل أحمد دين سويرة نضاله الدؤوب ضد النظام الدكتاتوري للهجدف في سبيل تحقيق التغيير الديمقراطي الشامل الذي ينشده الشعب الإريتري، وكان أحد مؤسسي جماعة المبادرة الإريترية، ويعتبر الفقيد مناضلا معدنه فريد وقائد صلب صابر مثابر، ناضل بكل تفاني وإخلاص من أجل قضية شعبه العادلة حتى يوم وافته المنية. وفي الختام، يعبر الشعب الإريتري عن حزنه العميق لعدم إمكانية موارث جثمان الفقيد الكبير الثري في وطنه الحبيب كغيره من الشهداء الأماجد الذين قدموا كل غال ونفيس في سبيل تحقيق الحقوق المشروعة لشعبنا الأبي، وذلك بسبب الممارسات اللا إنسانية للنظام الدكتاتوري الهجدف. ويتوجه الحزب الديمقراطي الإريتري بأحرى التعازي إلى أسرة الفقيد ورفاقه من قدامى المناضلين بصفة خاصة، وإلى عموم الشعب الإريتري بصفة عامة، سائلين الله أن يلهمنا جميعا الصبر والسلوان. الشرطة تفض تظاهرات ضد ارتفاع الأسعار بأم درمان. خطيب مسجد الأنصار: الحل لا يمكن في تغيير وزير المالية، بل في تغيير النظام بأكمل. فرقت الشرطة احتجاجا على زيادة الأسعار في مدينة أم درمان بالخرطوم بالغاز المسيل للدموع، فيما أغلقت الاحتجاجات شوارع الدومة ومكي. وبدأت الاحتجاجات في مسجد السيد عبد الرحمن بندوباوي، ثم تواصلت في أحياء مكي والدومة والهجرة وشارع الزعيم الأزهري. وأضرم شباب الأنصار النار في إطارات بالشارع الرئيسي لود نوباوي شمال المسجد عقب صلاة الجمعة أمس، مما جعل حافلات المواصلات تغير طريقها، وأقاموا وقفة احتجاجية تخللتها هتافات ضد النظام الحاكم وطالبوا برحيله. وقال طالب من الوقفة تهدف إلى إيصال رسالة محددة للنظام، واستمرت الوقفة زهاء ال15 دقيقة ثم تدخلت الشرطة. ومن جهته حمل خطيب مسجد الأنصار آدم أحمد يوسف الحكومة مسؤولة التدهور الاقتصادي. وقال يوسف في خطبة الجمعة بمسجد ودنوباوي أمس أن الحل لا يمكن في تغيير وزير المالية، بل في تغيير النظام بأكمله. وذكر أن الحكومة تستورد القمح والخضروات والبقوليات والدواء. وحذر يوسف في ختام خطبته من ما وصفه بثورة جياع، وقال: لا يظن أهل النظام أن الحال سيبقى هكذا، لأن ثورة الجياع قادمة لا محالة، وقد لاحت بشائرها، وأول الثورة كلام. وأوضح أن علة الاقتصاد تكمن في الصرف البذخي للحكومة على وزرائها ومستشاريها. قتل مهاجر إريتري في سن المراهقة في محطة للقطارات في إيطاليا. توفى الشاب البالغ من العمر 17 عاما للوصول إلى ألمانيا في بلدة إيطاليا شمال بولزانو. كان قد وصل في إيطاليا قبل بضعة أشهر من ليبيا. تحدث إلى وسائل الإعلام الإيطالية المحلية صديقه بريام وقال: لقد قررنا في محاولة للحصول على قطار لنقل البضائع للذهاب إلى ألمانيا. كنا نجري بين المسارات نحو قطار لنقل البضائع، ونحن لم ندرك قطار آخر قادم، وهذا كان في وقت مظلم من الليل للتسلق على قطارات الشحن. ስጋብ ከላኪኒ፣ ምን ተሃጌኮ ናስብርን ትብሊኒ፣ ምን ኣዳምኮ እፍሻ ምን ቀሊኒ። ፋሚኒ፣ ፋሚኒ፣ ከብድ ማሕበር ፋርሕ ጎማም ካፈልኪናና። እፈመካ ብትወደ ሰብራ፣ ኢትቀጠብ ወግምሽ ኢተትማርራ። እትከብጀል ህሌት ሰብራ ኣና ውጠጠነ ኣታም ሓቆ ተላላ ምን ሕድ ልፍም ወሰሜ። ግልሚ ተጋጊማ ዘኣጠልብ ጀሬ ኣያ ዓባይ ተእላ ልኪ ምን የትከሬ። ሻምኪ ትገሮብዬ ትገሮብዬ እሳተፍን ቃረ ሻምኪ ትገሮብዬ ትገሮብዬ እሳተፍን ቃረ። መስብር ልባ እቤላ በዝሓት ትቼ ለእኪት ፍንጌ ሰለስ በሸልኮ ሓቲ ካሕፍን ወጭዊ። እንዴ እትብለኒ ግልወት ሓልኪ ሕጢት ወቡየ መሃጀህቱ ግልወት ሑክሪ። ሳልስ እለናይካ እለናይካ ሽንርብ ሓትከት ወምሽዊ። ሳልስ እለናይካ እለናይካ ሽንርብ ሓትከት ወምሽዊ። مقالنا سوف يكون للكاتب والباحث محمود إيلوس. سواء كنا مثقفين أو مختلفين حول الأسباب، قد لا نختلف كثيرا حول الوضع الإريتري المنهار في كل مستوياته، كما أننا ربما لا نختلف في أن المشكلة لا تكمن في وجود نظام حاكم فاسد وفاشل فحسب، وإنما المصيبة الكبرى هي في أزمة البديل المنقذ، مما في أشباح كيانات المعارضة الإريترية بكل مستوياتها وتوجهاتها القومية والفكرية. كما أننا ربما لا نختلف كثيرا حول المعطيات التي ترشح إريتريا لتكون دولة في مفترق طرق، وإنها ربما تنهار لانهيار مقومات السلطة والشعب وغياب البديل المنقذ. وبالتأكيد نختلف في الأسباب التي أدت إلى هذه الوضعية المأساوية التي تعيشها إريتريا، كما أننا نختلف حول كيفية النهوض، فمنا من يرى ابتداء الحل في إجراء عمليات تقييم وتقويم مسار كيانات المعارضة الإريترية، وبعضنا ربما يرى السير في ذات الطريق وإعطاء الأعذار لأسباب الفشل. وهي ما كانت المواقف، فإنما يبدو لي أننا في حاجة ماسة جدا إلى عملية التقييم والتجرد من الانتماءات التي تعطل طاقات أبناء إريتريا الذين نالوا قسطا من التعليم وكسبوا تجارب متعددة من خلال بقائهم في الأوطان البديلة. هذه المساحة أخصصها للدور الافتراضي والواقعي الذي يجب أن يؤديه الطالب والخريج الإريتري في النقد والتقييم والتقويم وفي إعادة البناء. لماذا الخريج؟ هذا التخصيص لا يلغي الدور المنوط بفئات المجتمع الأخرى، وإنما التخصيص يأتي من أجل التنادي في إطار هذه الشريحة التي تتميز بتأكيد التحصيل الأكاديمي والتجريبي من خلال الحراك الجامعي بكل مستوياته الأولوية والعليا، ومن ثم اتهامات البحوث التي تلامس عدة تخصصات في شتى المجالات الحياة. ثم أن النهضة في الدول والمجتمعات إنما تحمل على أكتاف هذه الفئات. ما هي النسبة المتوقعة لهذه الشريحة في المجتمع؟ ليست لدي إحصاءات محددة لأعطي نسبة معينة لما يشكله الخريج الإريتري من كثافة وسط المجتمع الإريتري، ولكن وحسب ما يبدو لي أن إذا أخذنا عينة وسط الفئات المولودة ما بعد الثمانينيات منذ انهيار جبهة تحرير إريتريا وبدايات الهجرة الفئوية الكثيرة إلى خارج السودان، سنجد أن نسبة الخريجين ستشكل أكثر من 50% على الأقل في السنوات التي شهد فيها السودان بعض سهولة التعليم العالي من خلال الجامعات الأهلية. باعتبار السودان أحد أهم بلد للوجود الإريتري بالإضافة إلى مصر، أي ليس هناك ضعف في التحصيل ودفع نسبة مقدرة من الخريجين إلى دفء المجتمع. ماذا يفترض على الخريج؟ الخريج يمثل دفعا حديدا وإضافة جديدة إلى المجتمع، يتطلب منه أن يؤدي دورا بارزا في التعليم وتوعية المجتمع وتقديم خدمات التطوع وسط المجتمع. يقود الخريج بشكل مباشر وغير مباشر مقومات تقدم المجتمع دون الخضوع للتخلف القبلي والصراعات والنزاعات الداخلية، كما وأن الخريج يمثل ركيزة أساسية للتنمية بشتى مجالات السياسية والفكرية والمادية. الخريج الإريتري، الظروف المحيطة به. يعد الخريج الإريتري أحد أبرز ظروف المعاناة الإنسانية، وأهم هذه الظروف هي غياب فرضيات الوطن والأرض التي يمارس فيها خصوصياته وإبداعاته. إذا لم تشهد إريتريا استقرارا حقيقيا منذ قيام النهضة التعليمية في القرن المنصرم، حيث الاستعمار والصراع السياسي والعسكري من أجل استقلال إريتريا، ثم رحلة البحث في مقاومة نظام ديكتاتوري عنصري في إريتريا، ورحلة البحث عن الهجرة ومقاومة ظروف الحياة القاسية، بما في ذلك مقاومات البقاء وفق شروط مقاومات الأوطان البديلة. يضاف إلى ذلك وجود كيانات سياسية إريترية اكتسبت أهمية العنصر الطلابي في مرحلة من مراحل النمو السياسي للمعارضة الإريترية، بيد أنها كيانات سياسية لا تزيد المنتمين إليها إلا سواء وتخلفا، لأنها كيانات تفتقر إلى الإدراك بأهمية التنمية البشرية. لم تكسب الخريج الإريتري إلا كما كان أن وجودها غياب اجتهادات الجيل المتخرج من تبني بدائل للعمل الجماعي، مثل قيام منظمات مدنية في المجلات المهنية والتخصصية، وكل تجربة قامت في هذا المجال تم إفشالها من خلال تنظيمات الاحتواء التي لا تعمل ولا تفسح المجالات أمام التجارب والحراك الشبابي، وإنما تقتل التجارب من خلال التحكم من خلال عناصرها المنتمية لها. لذلك يخلو المجال الإريتري اليوم من نشاءة كيانات مهنية متخصصة تعمل في المجال الطوعي، وكل ما نشهده إنما هي أشباح متأثرة بتوجيه أشباح الكيانات السياسية المعارضة. ماذا يفترض على الخريج اليوم؟ اليوم، ورغم الظروف القاسية التي تحيط بالمجتمع الإريتري، بالخريج على وجه الخصوص، مطلوب الآتي: مراجعة الانتماء إلى أدوات العمل السياسي الإريتري. فمن كان منا ينتمي إلى النظام في أسمرة فليراجع نفسه، لأن تأييد نظام سياسي أفورقي تعد جريمة في حق الوطن وفي حق آلاف الأبرياء الذين ماتوا في المعتقلات أو الذين تم حذفهم من الوجود ليعيشوا أحياء أموات في تلك السجون دون ذنب ودون محاكمات. ومن كان منا ينتمي إلى الكيانات السياسية المعارضة فإن عليه أن يتحرر من قيود الطاعة التنظيمية ويتنن خطأ تقييما لإصلاح الذات، لأن المعارضة ليس أقل جرما في حق من النظام الحاكم. فإذا كان النظام يحرق الإنسان الإريتري بالنار، فإننا في المعارضة الإنسانية الإريتري بالبرد والقر. يجب على الخريج أن يقود خط الإصلاح أو أن يصل إلى تفكيك تلك الكيانات، لأن وجودها هذه الشاكلة أخطر من زوالها. كما أننا نذكركم مرة أخرى بالاجتماع الإريتري السويدي إريتريانسك أفتون، الذي سوف يقام يوم الأربعاء في 7 من ديسمبر 2016 الساعة 6، يبدأ من الساعة 6 إلى الساعة 8، وسوف يكون الحضور من كل الجانبين للمحاضرات بكل أنواعها عن الثقافة الإريترية والمجتمع عامة. وسوف يكون هذا بعنوان فيكتوريا هوسيت سيملينغنس لينغاغاتان 21. سيكون في إنغونغ أندر ترابان تيل هوغون تو هوغان بيون. وهذا قد نكون وصلنا في آخر حلقاتنا لهذا اليوم. ونشكركم لحسن استماعكم، ونتمنى منكم التواصل معنا أو استماع عبر الجيميل وعبر تلفوناتنا وأيضا عبر الفيسبوك واليوتيوب. وذلك نراكم في الأسبوع القادم بإذن الله. السلام عليكم ورحمة الله وبركاته.